ዝኾነ ገንዘብ ኣብ ገዛኻ ዘለኹም ኣንስኒ ካብ መኒዩ ማኣስዩ ካበይ ማዚስ ካበይ ያውፅኻዮ ወይ ሬሽኑን ኣለካ ድዩ ገለ እንድሕር ሸጥካ ከዓ ምናልባት ብኬሽ ከፍ ኢልካ እትሰብ ግን ሬሽኑን የድልየካ እዩ እዚ ኢታት ክሳብ ክንዲ እዚኡ በፂሑ ዘሎ ብርካ ኣብ ጥርጣረ እንድሕር ኣቲኻ ከማን ክሳብ ገዛኻ ክመፁ ይፍቀደሎም እዩ ገዛኻ ክፍትሽዎ ይፍቀደሎም እዩ እንድሕር ኤቪደንስ ናትካ ዘይኣምንዎ ወይ ቅልጢፍካ እንድሕር ኩሉ ክተብፅሓሎም ዘይከኣልካ እሱ ስቑኢሎም ብዘይ ፍርዲ ማለት እስኒ እንታይ ዝበሃል ቤት ፍርዲ ጥራዩ ዘፍቅደሎም ያ ስቑኢሎም ገዛኻ ክሕክሖ ኣይፍቀደሎም ግን እቲ ቤት ፍርዲ እንድሕር ኣፍቂድሎም ኣይነግሩኻን እዮም ሃንደበት እዮም ዝመፁ ይፍትሽዎ ማለት እዩ ስለዚ ኣብ ከምዚ ኢታት ዝያዳ ሕጂ የኽብድዎ ኣለዉ ከዓ ኬስስ ኦልሬዲ ኣብ ጀርመናውያን ማለት እዩ ኣብ ሓበሻ ከምኡ ኣይስማዕኹን ሕጂ ኣነ ግን I don't know እስኻትኩም እንታይ ተመክሮ ኣለኩም ድሕደሊኹም ኣብ ታሕቲ ጻሕፉ ወይ ዝሰማዕኹም እንተሎ ኣብዚ እዋን እዚ ግን ብብዝሒ ከምኡ ይርከብ ኣሎ እዚ ከዓ ንኽፍራሐኩም ኢለ ዘይኮንኩስ ምፍላጡ ኣገዳሲኡ ክንፈልጥ ጸኒሕና ኣይፈለጥኩን ዝብል ከዓ ኣብ ሕጊ ኣይሰርሕን እዩ ኣይፈለጥኩን ነይረ ኣነ ብዛ ሓድሽ የብዛ ዓዲ እዚኢታት ሰሚዕ ይፈልጥኒ ክትብል የብልካን ቅድሚ ሕጂ ከዓ ኣብ ዝኾነ ሸለል እንድሕር ኢሎምኻ ዋይ እንቋዕበል ሸለል በሉ ንብቲ ግዜቲ ኢልካ ሕለፎ እምበር ክላ እዚ ሓቂ ኮነን ኣይትበሉ ፕሊዝ ፈትሽዎ ባዕልኹም እዚ ናይ ኣምላ ኩሉ ዝብለኩም ሕጂ ኣብቲ ዌብሳይት ናይ ዩሮፒያን ሴንትራል ባንክ ከማን ትረኽብዎ ኢኹም ኣብኡ ኣብቲ ዌብሳይት ናይ ዩሮፒያን ሴንትራል ባንክ ረኣይዎ ክብለኩም ይደሊ እቲ ሊንክ ሕደግልና ትብሉ እንድሕር ኮንኩም ክድ መሊሳ ኣብኡ ክፍትሾ ክልጥፈልኩም ይኽእል እየ ፀገም የለን ኣብቲ ኮመንት ሕደጉለይ ክብለኩም ይደሊ ሶ እቲ ሕጂ ከዓ እንታይ ይብሉ ኣለዉ ኣብ ሶሻል ሚድያ እቲ ሶሻል ሚድያ ከዓ ክጥንቀቕ ኣለካ እንዶኒ ገሊኡ ኢንፎርሜሽን ልክዕ ኣይኮነን እቲ እዚኦም ኣምላስኒ ብቐሊሉ ዝኾነ ናትና ሃብትስ ክወስዱልና ይኽእሉ ኢሎም ይዛረቡ ኣለዉ ከምኡ ኣይኮነን ጥራይ ነቲኦም ብፀሊም ዝእትዉ ገንዘብ እዮም ዝፍትሽዎም ማለት እዩ